سلام تعني حبلي زخبركم من فتوات تقاتلتي مدب سابوعين تاي مسلمون كم تلموده ناس ساعة الزحرنا يوم حصرتن وانا ونزبلنا يوم زينات حزنا لكم مسينا لنا نسانا مكتالكم نعدم فلماك عند تاتمنا بخم كنابل بريزيدنت قزيو من محدار تقرأ اي تقيتات جوردها بحدش سلطانه نابي منبر سلطان كمل اسمو خانم تقليسون بزرزر ان ملكاتو قدايك خون يوم بخاليسين عدما اب اخيبات زركبه مع خلاي كوميتي ود بحزبا ويان حرنا تقرأ لومي مقلاتك زرقح كم زخال استقامتا انتخون اتزرقح مقلاسي مساء تسفى حزب تقرأ زو السنيو انداتو حال اللي يرقم بفلاي دما امونغو ويزرو فتلورك قبرز قابهرن عالم قبرو حدن تفتيرو زبحال زلو ازدراراب قداي ون كاسيلو بركز زور أكلات اندات قبابل وزركب قد يقوين يركبه كنكافل لكم بنا لايك كومنت شير سبسكرايب مقبار أين الزنقع سنة يصان حيتم كملس حذي يفرت قطات إرنا ميديا تقاعد إرنا نكتسلمك وقدر راح تقول سلمس على ميديا سمعهم منهم من يمزر نقول له ATM تايس مهم ناي سل public funds سنتي من تهاب بزول خايم قطر من هاتفوز علسات زي يوم وانا أنا ناي ما خت ميديا أنا قال يقولون له أما خت تهاتفوز تسأوتو ترى صبوا كاز وانا صبوا كنوا لمن أمنا يسألهم كامبين بحر ميديا متقاضات إنهم سبناي تقرأ ميديا كله تسمع ذا الخاص صرفي تحدث ورده جيتاچون صادقان دمقتال أبيكانا كهذا زون كب تقرأ ميديا كنسمع يدليتهم أيهونس سو تودي بزخانة يكون منجدي بزخانة يكون كرزي monopoly of power comes to أيهون and one of my proudest achievement زولو وكوا تقافتنا يوم invincible يخونون حسب بهذا يقولون قال يوم عبيت اسم سلازلهم ترى حني قال بقى قال تايم يوم كنا تحصر بمرد من قدرهم سيم الله أنا ستيل كده جمل هاي ولا مش كله دخمتهم تمتدرات حشني يرويني يوم بزعها سلام بوخلو نجار بوجه إنفتح عن أفتر بقينا كذا ناي سلام حسب زقروكوا بتمتدراتي من يوم حمش تسوات فرحكم لهم ناولا نفرح حسب زي قرب كاوس ألم وضع خالي أجندة زي ولا حيل ميديا تقصاصرو حزب تقرأي غرف اليونا ناتس ألم كوع اللي دليتو خلي أجندة يقول إفرت كم تقرأي كدحن زي البوليس يكون كحنس أصدلي كم يقرأ ناي بكتاب تاك قالوا أما أنا زي فطر هو يكون بعلم زلوا هو سلطان حزب يقول له هون حاف كيف كتب له لي سب كتأثر له حزب تقرأي ملك خان عفنا كتأتوا أي تخلين ساعة قمن إسي أوي نو إذا زي قبل إذا مالت قلقليو مس كاورياليتي نهدمه ناو قدر لقاعتو كي ترق طفي أو تبيلف نحنا لو ألاو نتنا الرقاقز حزون مقالة تقوميتو بس فتحه وحط قوينو نايك أفتح محضرنا مدبه زوعل أفتح زي فلت أسوأيك أفتح محضر إخا تأموغا زي فلت أسوأي ناي رايا لما تأم محضر إخا ناوي لزوعل كاورياليتي تستفاتح نتعرف هزباونت زي ولو جنزب تمسيا كمين نسألما كوعلا ناي ما خدت جنزب أي وصحي الخات حتى تكو كم عبي كحدث كوي غزر هردا أي وصحي كحدث بانو I have all the documents من تاي وصيدو هلنا حزون يفرت قطات إيرو عفتانا يسألم علام أو تزي هنا خالي نقر كوعل لي سيولو بزعبا تقراي زي حلا بزعبا نايتي closely نيت زخونة مايوبيك أرحق أخري زي خيل قجلة مسار حقورو امزحسو سو ميديا كمرسو ويخلون بمتى كاباسيهم هلسو it has already been
the very idea of democratizing media time مسلك كابيد توصل سوات قص مغواري ግን ኣይምለስ ኢሎም ይሓስቡ እዚ ንኣብነት መቐለ ኤፍኤም ኣብ ትሕቲ ከንቲባ እዩ ተባሂሉ ተመሊሱ ኣሎ ይኾነ ድሌቶም ክትምለስ ኣነ እኮ ሕዚ እንታይ ዝልካ ዘለኹ ናይ ምምላስ ድሌት የብሎምን ማለት ይኹን ተፈጥሩ ዘሎ ኣብ መሬት ዘሎ ባይታ መቐለ ኤፍኤም ናይ መንስሙ ብፁዕነት እና ዘርዘረ ዝውዕለሉ መድረክ ተኮይኑ ሰብ ይሰምዖን ማለት እዩ ካልእ ነገር ይሁን ሰብ ከልዓሉ እኮ እዮም ዝደልዩ ትፀለመስ ናብታ ይስሙን ከምፅኡ ውደል እዩ ተረዳህ ዶ ኣብ ኣዳራሽ ክፀንሕ ዝግብኦ ፀለመስ ብዙሖም ሓጊዞምና እኮ ኣደባባይ ባዕሎም ኣፎም እናኸፈቱ ተዘይውፅዎ ነይሮም ስም ምጥፋእ እዩ ዝመስል ገለ ከምዚ ዓይነት ዝወረደ ሓሳብ ይሓስቡ እዮም ተይለካ ቅድሚ ዓመት ማእመንካ ዶ ዓበይቲ ስም ዘለዎም ሰባት እኮ እዮም ሕዚ ኣብ ሚድያ ኣይምለስን ከም ስቴት ኦፍ ኣፌርስ ተቐየረ እዩ ማለት ይደል እየ ማለት ኣብ ስልጣን መፅኦም ሰብኣይ ኦፍ ኮርስ ይኣስሮ ኣለዎ እኮ ሕዚ ንዝሓለፉ 2 ዓመታት ብፕሬዝደንትነት ንግዚያዊ ምምሕዳር ትግራይ ከም መሓድሩ ፀንሑ ኣይተ ጌታቸው ረዳ ስልጣኖም ከም ዘብቅዐ ቀዳማይ ሚኒስትር ዶክተር አብይ አሕመድ ዕላው ምግባሩ ስዒቡ ጌታቸው ረዳ መጻኢ ጉዕዞም እንታይ ክኸውን ይኽእል ዝብሉ ግምታት እንዳተንጸባረቁ ይርከቡ ካብቶም ብበዝሒ ዝንጸባረቁ ዘለዉ ግምታት ቀዳማይ ሚኒስትር ዶክተር አብይ አሕመድ ንፕሬዝደንት ግዚያዊ ምምሕዳር ትግራይ ኣይተ ጌታቸው ረዳ ነበር ስልጣን ክህቦ ከም ዝኽእል ብፍላይ ድማ ኣብ ዲፕሎማሲያዊ ርክባት ኢትዮጵያ ዘሎ ፀገም ንምእላይ ንፕሬዝደንት ጌታቸው ረዳ ነበር ተመራጽ ከም ዝገበሩ እዮም በርከት ዝበሉ ኣካላት ዝጠቕሱ ብኻልእ ወገን ድማ ኣብ ትግራይ ዘሎ ፖለቲካዊ ድሌታት ፌደራል መንግስቲ ንጌታቸው ረዳ ተጠቒምካ ሕዚ እውን መፈጸሚ ፖለቲካዊ ቅልውላው ትግራይ ክገብሩ ይኽእል ዝብሉ ግምታት ድማ ዘንጸባርቁ ኣይተሰኣኑን በተበለበቲን ክቡራትን ፍትዋትን ተኸታተልትና ጌታቸው ረዳ ንክልተ ዓመታት ዝገበሩ ምሕደራ ግዚያዊ ምምሕዳር ትግራይ ብምንታይ መንገዲ ተእዘብዎ ቀጻሊ አንፈት ኣይተ ጌታቸው ረዳ እንታይ ክኸውን ይኽእል ዝብል ሓሳብኩም ኣብ ኮሜንት ኣካፍሉና ኣብ ኣኼባ ዝርከብ ማእኸላይ ኮሚቴ ውድብ ህዝባዊ ወያነ ሓርነት ትግራይ ሎሚ መግለፂ ክዝርግሕ ከም ዝኽእል እንዳተገመተ ይርከብ 17 መጋቢት 2017 ዓመተ ምህረት ብኣቆፃፅራ ገጽ ጀሚሩ ኣብ ኣኼባ ተቐሚጡ ዝርከብ ማእኸላይ ኮሚቴ ውድብ ህዝባዊ ወያነ ሓርነት ትግራይ ኣብቲ ዝገበሮ ኣኼባ ኣመልኪቱ ዘውፅኦ መግለፂ ካብ ዝኾነ ግዜ ንላዕሊ ተፅቢት ዝግበረሉ ጉዳይ ኮይኑ ይርከብ ብፍላይ ድማ መጻኢ ተስፋ ትግራይ ዝውስን ዝተባሃለሉ ኣኼባ ማእኸላይ ኮሚቴ ውድብ ህዝባዊ ወያነ ሓርነት ትግራይ እንታይ ዓይነት ውሳነ ሒዙ ክወፅእ ዝብል ግምታት ናይ ብዙሓት መዘራረብ ጉዳይ ኮይኑ ይርከብ ብርግጽ ገለገለ ኣካላት ዝርግሕዎ ዘሎ ሓበሬታ ኣይተ ኣለም ገብረዋህድ ኣንጻር ብርክት ዝበሉ ኣመራርሓ ማእኸላይ ኮሚቴ ውድብ ህዝባዊ ወያነ ሓርነት ትግራይ ተሰሊፉ ዝብሉ ዛዕባታት እንዳንጸባረቁ ይርከቡ ብፍላይ ኣብ መንጎ ፈትለወርቅ ገብረዝጋብሄርን ኣለም ገብረዋህድን ኣፈላላይ ተፈጢሩ ክልተ ጉጅለ ዳግም ኣብ ህዝባዊ ወያነ ሓርነት ትግራይ በቂሉ ዝብሉ ሓበሬታ ዘንጸባረቁ ኣካላት ወይዘሮ ፈትለወርቅ ገብረዝጋብሄር ንዶክተር ደብረጽዮን ገብረ ሚካኤል ሓዊሱም ኣብቲ ውድብ ምክትሎም ኮይኖም ንዘገልግሉ ኣይተ ኣማኒኤል ኣሰፋነ ካልኦት ብርክት ዝበሉ ኣመራርሓ ማእኸላይ ኮሚቴ ውድብ ህዝባዊ ወያነ ሓርነት ትግራይ ኣብ ጎነን ኣሰሊፈን ኣንጻር ኣለም ገብረዋህድ ይንቀሳቐሳ ኣለዋ ክብላ ይጠቕሱ ብፍላይ ወይዘሮ ፈትለወርቅ ገብረዝጋብሄር ካብ ፌደራል መንግስቲ ንላዕሊ ንኣስመራ ከም ዝኣምናን ኣንጻር ፌደራል መንግስቲ ንዝግበር ምንቅስቓስ ከም ዝድግፋ ብርክት ዝበሉ ኣካላት ዝጠቕሱ እንትኾኑ ካብ ፈጻሚ ስራሕ ተላዒሉ ናብ ማእኸላይ ኮሚቴ ክወርድ ዝተገደደ ኣይተ ኣለም ገብረዋህድ ብወገኑ ግን ኣብዚ ጉዳይ ዘለዎ ቅዋም ዝተፈለየ ምዃኑ እዩ ዝነገር ብፍላይ ኤርትራ ሕዚ እውን ምስ ፌደራል መንግስቲ ጥቡቕ ርክብ ከም ዘለዋ ዝጠቅስ ኣለም ገብረዋህድ ክልቲኦም ወገናት ተፈላለዮም ዝብል ሓሳብ ፈጺሙ ከም ዘይቕበሉ እዩ ዝግለጽ ብፍላይ ክልቲኦም ወገናት ሕዚ እውን ኣብ ምጽናት ህዝቢ ትግራይ ምጥፋእ ውድብ ህዝባዊ ወያነ ሓርነት ትግራይ ኩትር ድሌት ዘለዎም እዮም ኣብ ምስ ሓዲኦም ተሰሊፍና እንገብሮ ቃልሲ መወዳእቱ ንዓና ዝጉድ ይክብል ትርር ዝበለ ቅዋም ከም ዝሓዝ እዮም ብርክት ዝበሉ ኣካላት ዝጠቕሱ በተበለበት ግን እዞም ዘሎ ሓበሬታ ጭቡጥ መረዳእታ ዘይብሎም ምስ ምዃኖም ተታሒዙ ማእኸላይ ኮሚቴ እቲ ውድብ ኣኼቡ ዛዚሙ ዘውፅኦ መግለፂ ናይዞም ኩሎም ሕቶታትን ግምታትን ዕልባት ዝህብን መጻኢ ተስፋ ህዝቢ ትግራይ እውን ዝውስንን እዩ እንዳተባሃለሉ ይርከብ